ሰላም፣ ከመይ ቀኒኹም ተኸታተልቲ ናይዚ ቲክቶከይ? ሎማዓንቲ ከዓኒ ኣገዳሲት ቪድዮ ሒዘ መፅየ ዘለኹ። ስለዚ ክሳብ መወዳእታ ስምዑኒ ኢኹም። እቲኦም ኣብ ካናዳ ዘለኹም ብፍላይ ማለት እዩ፣ ኣብ ሴቨን ፉድ ሾፕ ትገብሩ ወይ ከዓኒ ኣስቤዛ ትገብሩ፣ ንዓኹም እያ ትምልከት ማለት እዩ። እዚ ፅባሕ ሰሉስ፣ ዕለት 19 ማለት እዩ። ኣብ ሴቨን ፉድ በብቅርሽን 50 ዶላር ዝኸውን ኣስቤዛታት ስለ ዘሎ ኣብ ስክሪን ክገድፈልኩም እየ እቲ ፍላየር ወይ ከዓ እቲ ኣውፂኦሞ ዘለዉ እንታይ እንታይ ዓይነት ኣስቤዛታት እዩ በብቅርሽን 50 ክኸውን፣ ኣብዚ ክገድፈልኩም እየ። ያ፣ ስለዚ ኣብ ሴቨን ፉድ ኬድኩም ቸክ ግበርዎ ኢኹም። ዋላ ኣብቲ ፍላየር ደይወፅእ ከማነይ ኣብቲ ስቶር ስለ ዝፀንሓካ ሓደ ሓደ ግዜ፣ ፅቡቕ ኣስቤዛታት ከም ዝረኣኽዎ ኣብዚ ናይ ፅባሕ ኣውፂኦሞ ዘለዉ ሕጂ ኣፕል፣ ፔር፣ ከምኡ ፅቡቕ ምሻሎ እቲ ኣገዳሲ ንብሎ ቅድሚ ሕጂ ስናክስ ገለ ከም ሽኮር ዝበዝሖ ነገራት ብዙሕ ነገራት ንዓይ ማለት ፐርሰናል ዘየድልየኒ ብዙሕ ስለ ደምፁ ነበሩ። ሎማዓንቲ ግን በቲ ዝረኣኽዎ ፅቡቕ፣ ጥዑይ ነገራት፣ ጥዑይ ኣስቤዛታት፣ ፍሩትስ ገለ ስለ ዝረኣኹ ብጣዕሚ ደስ ኢሉኒ ማለት እዩ። ፅባሕ ከዓኒ ኣብቲ ስቶር ምስ ከድና ከዓኒ ካልእ ነገራት እውን ክፀንሕ ስለ ዝኽእል ቸክ ምግባር ኣይንሕመቕ ኢና። ያ፣ ናይ ኣስቤዛታት ከምዚ ፕሮሞሽን ገይሮም ወይ ሴል ክወፅእ ከሎ ገለ ሸር ስለ ዝብል ነዛ ናተይ ቲክቶክ ፎሎ በሉኒ ኢኹም። ዝኾነ ሕቶታት ተሊኩም ከዓ ኣብ ታሕቲ ኮመንት ግደፉለይ ኢኹም። ዝተኻእለን ኣነ ዝፈልጦ ክምልሰልኩም እየ ማለት እዩ። ናብ ካልኦት ሰባት ከዓ ሸር በልዋ ኢኹም። ሆፕፉሊ ክትጥቀምሉ፣ ኩላና ተጠቀምቲ ክንከውን ናይ ነገር እዚ ከዓኒ ተስፋ ገብር ማለት እዩ። ሰሰናይ። ባይ ባይ።